picture, it is going to be on the line. Marcel ቱር ደ ፍራንስ ልዕሊ ኩሎም ውድድራት ቅድድም ብሽክለታ። እቲ ምንታይሲ፣ ማሕበር ቅድድም ብሽክለታ ዓለም UCI ካብ መዛንኡ ንዝኾኑ ን21 መዓልታት ካብ ዝኸዱ ጂሮ ዲ ኢጣልያን ቮልታ ስጳኛን ዝለዓለ ነጥቢ ይሕዘሉ። ብሽልማት ገንዘብን ምስንዳእን ዝወዳደሮ የለን። ብሸፈነ ማዕከናት ዜና ከኣ እሞ ነቶም ፍቱዋት ዓይነታት ስፖርት ይወዳደሮም እዩ። ዓመታዊ ኣብ ክራማት ድሕሪ ምዝዛም ጸወታታት ኩዕሶ እግሪ ኣብ ወርሓት ሓምለ ዝካየድ ቱር ደ ፍራንስ ኣለዉ ዝበሃሉ ስሙያት ተቐዳደምቲ ነተን ዝቕረባ ኣርባዕተ ናይ ክብሪ ማልያታት ንምውሳድ ን21 መዓልታት ዝጓዓዙሉ ውድድር እዩ። ብቐዳምነት እትስራዕ ማልያ ብጫ፣ ንዓኣ ስዒባ ቀጠልያ ቮላቺስታታት ዝሃርፍዋ፣ ከምኡ ድማ ናይ ዓቐብን ትሕቲ ዕድመን ይስዕባ። ናይ ሎሚ ዓመት ውድድር ቱር ደ ፍራንስ መበል 102 መሰናድኦ እዩ። ሓደ ቅድሚ ሕጂ ኣብ መዝገብ እዚ ውድድር ተጻሒፉ ዘይፈልጥ ታሪኽ ድማ ክስነድ እዩ። ናይ ፈለማ ኣፍሪቃዊት ክለብ MTN ኣብዚ ውድድር ምስታፋ በቲ ሓደ፣ ናይ ፈለማ ኤርትራውያን ተቐዳደምቲ ኣብዚ ውድድር ምስታፎም ድማ በቲ ካልእ። ናይ ፈለማ ኤርትራውያን ጥራይ ዘይኮኑ ግን ናይ ፈለማ ጸለምቲ ኣፍሪቃውያን ተቐዳደምቲ ኣብ ቱር ደ ፍራንስ እውን እዮም። ዳንኤል ተኽለሃይማኖትን መርሃዊ ቅዱስን። እዞም ክልተ ተቐዳደምቲ እንታይ መገዲ ሰጊሮም እዮም ናብዚ ኣብ ኩዕሶ እግሪ ከም ዋንጫ ዓለም ምስታፍ ዝሕሰብ ውድድር ክኣትዉ ክኢሎም? ድሒርና ክንምልሶ ኢና። ንሕጂ ግን ገለ ብዛዕባ እዚ መበል 102 ዓመት መሰናድኦ ቱር ዲ ፍራንስ ክንዛረብ። ናይ ሎሚ ዓመት ቱር ደ ፍራንስ ኣብ 21 መዓልታት 3360 ኪሎ ሜተር እዩ ክሽፍን። እዚ ማለት ድማ 29 ግዜ ካብ ኣስመራ ንባጽዕ ወይ ካብ ባጽዕ ነስመራ ምጓዓዝ ማለት እዩ። ትሽዓተ ጎላጉል መድረኻት ነቶም ቀጠልያ ማልያ ንምዕዋት ዝመጹ ቮላቺስታታት ዝምችእ፣ ሸውዓተ ዓቐብ ዝሓኩር መድረኻት፣ ሰለስተ ኣብ ጫፍ እምባ ዝውድእ ተሪር መድረኽ፣ ሓንቲ ናይ ውልቂ ናይ ግዜ ውድድር፣ ሓንቲ ድማ ናይ ጋንታ ናይ ግዜ ውድድር። ብጠቕላላ 21 መድረኻት ምስ ክልተ ናይ ዕረፍቲ መዓልቲ እዮም 198 ተቐዳደምቲ ክጓዓዙ። ብጽፈት ምድላውን ዝወጾ ባጀትን መዳርግቲ ኣልቦ ዝኾነት ቱር ደ ፍራንስ ኣብ ሆላንዳዊት ከተማ ኡትረኽት ምጅማሩ ሓድሽ ነገር ኣይኮነን። ኣብ 102 ዓመት ታሪኹ ንሻድሻይ ግዜኡ እዩ ካብ ሃገረ ሆላንድ ዝብገስ ዘሎ። 22 ጋንታት ነፍሲ ወከፈን ትሽዓተ ተቐዳደምቲ ከሳትፋ እየን። ብጠቕላላ 198 ተቐዳደምቲ ነዚ ውድድር ክጅምርዎ እዮም። ካብዚኦም እቶም ክልተ ኤርትራውያን ምዃኖም ንዘክር። 198 ተቐዳደምቲ ምስ 300 ኣለይቶም ኣብተን ዝኣትውወን ማለት ዝውድእለንን ዝብገሱለንን 37 ከተማታት ምስ ኣካየድትን ጋዜጠኛታትን ሓዊስካ ብውሕዱ 1550 ዓራውቲ ካብ መዕረፊ ኣጋይሽ ክሓቱ እዮም። ኣብ ነፍሲ ወከፍ ጉዕዞ እዞም ተቐዳደምቲ ጸጥታ ዘውሕሱ 9000 ኣባላት ፖሊስ ኣብ ነፍሲ ወከፍ ቦታ ድልዋት ምህላዎም እዩ ዝግለጽ። 92 ዝተፈላለያ ማዕከናት ዜናታት ነዚ ውድድር ናብ ህዝቢ ክዝርግሕኦ ትጽቢት ክግበር እንከሎ፣ 637 ጋዜጠኛታት ካብ ዝተፈላለያ ማዕከናት ዜና ዓለም ነዚ ውድድር ክስዕብዎ እዮም። በዞም ጋዜጠኛታት ኣቢሉ ናብ 190 ሃገራት ክዝርጋሕን ብሚልዮናት ብዝቑጸር ህዝቢ ክዕዘቦን ትጽቢት ኣሎ። እዚ ውድድር ቅድሚ ምጅማሩ ጥራይ ኣብ ወግዓዊ መርበብ ሓበሬታ ቱር ደ ፍራንስ 32 ሚልዮን ህዝቢ ከም ዝበጽሐን ዝተፈላለዩ ዜናታት፣ ታሪኽ፣ ኣስማት ተሳተፍቲ፣ መወዳደሪ ቦታታትን ካልእን ከም ዝተዓዘበ ተፈሊጡ ኣሎ። ኣብዚ ውድድር 22 ጋንታታት እየን ክሳተፋ። እተን 17 ኣብ ምሉእ ናይ ፕሮፌሽናል ደረጃ ዝርከባ ኮይነን ናይ ምስታፍ ግዴታ ኣለወን። ኣብ ፕሮ ኮንቲነንታል ማለት ካልኣይ ዲቪዝዮን ካብ ዝርከባ ጋንታት ድማ ዓቕመን ተራእዩ ንሓሙሽተ ጋንታት ዕድመ ተገይሩለን ቀሪበን ኣለዋ። ሓንቲ ካብዚኤን ንኤርትራውያን ተቐዳደምቲ ዘካተተት ደቡብ ኣፍሪቃዊት ክለብ MTN ኩቤካ እያ። ኣብ 2007 ዝተመስረተት ደቡብ ኣፍሪቃዊት ክለብ MTN ኩቤካ ኣብ ዓመታ ኣብ 2008 ናብ ደረጃ ኮንቲነንታል ተሰጋጊራ። ኣብ ኣፍሪቃዊ ውድድራት ደሓን ዝኾነ ውጽኢት ከተመዝግብ ድማ ክኢላ። ኣብ 2012 ኣብ ዙር ኤርትራ ኣብ ዝተሳተፈትሉ ሰለስተ ኤርትራውያን ተቐዳደምቲ ሒዛ እያ ቀሪባ። ሜሮን ርእሶም፣ ጃኒ ተወልደን ተስፋይ ኣብርሃን። ንብጫ ማልያ ድማ ብደቡብ ኣፍሪቃዊ ጃኩስ ረዘንበርግ ቢላ ተዓዊታትላ። ድሕሪ ሓደ ዓመት ኣብ 2013 ናብ ደረጃ ፕሮ ኮንቲነንታል ዝደየበት MTN ክትምስረት ከላ ሒዛቶ ዝተበገሰት ኣብ 2015 ኣብ ቱር ደ ፍራንስ ምስታፍ ዝብል ጥሙሕ ንምብጻሕ ስሙያት ተቐዳደምቲ ከተፈርም ጀሚራ። ኣብ 2014 ድማ ንፈለማ ግዜኣ ኣብ ደረጃ ግራንድ ቱር ውድድር ማለት ን21 መዓልቲ ዝጓዓዝ ኣብ ቮልታ ስጳኛ ክትሳተፍ ዕድል ረኺባ። ኣብዚ ውድድር ንኤርትራውያን ተቐዳደምቲ ዳንኤል ተኽለሃይማኖትን መርሃዊ ቅዱስን ሒዛ ምእታዋ ኣይርሳዕን። ዓመት 2015 እዛ ጋንታ ኣለዉ ዝበሃሉ ስሙያት ተቐዳደምቲ ዘፈረመትሉ እዋን እዩ ነይሩ። ንዕቤታ ዝተዓዘቡ ኣካየድቲ ቱር ደ ፍራንስ ድማ ናይ ምስታፍ ዕድል ሂቦማ። ካብ 23 ብሉጻት ተጻወትታ ድማ ንክልተ ኤርትራውያን ተቐዳደምቲ ዝርከብዋ ትሽዓተ ዝኣባላታ ጋንታ ሒዛ ኣብዚ 4 ሓምለ ዝጀመረ ናይዚ ዓመት ቱር ደ ፍራንስ ብምእታው ሓደ ዘይርሳዕ ታሪኽ ኣጽሒፋ ኣላ። ቅድድም ብሽክለታ ኤርትራ ምስ መግዛእቲ ኢጣልያ ዝጀመረ ኮይኑ ናይ ልዕሊ 70 ዓመታት ታሪኽ ይውንን። ካብ 1956 ክሳብ 1972 ዓመተ ምህረት ዝተፈላለዩ ኤርትራውያን ተቐዳደምቲ እቲ እዋን ኣብ ሓሙሽተ ውድድራት ኦሎምፒክ ብምስታፍ ኤርትራ ኣብ ቅድድም ብሽክለታ ቀላል ሃገር ከም ዘይትኸውን ብኣግኡ ኣመስኪሮም እዮም። ምስ መግዛእቲ ግን እቲ ናህሪ ዛሕቲሉ ድሕሪ ምጽናሕ፣ ድሕሪ ናጽነት ካብ መድረኽ ናብ መድረኽ ክሰጋገር ድሕሪ ምጽናሕ፣ እንሆ ሎሚ ኤርትራውያን ተቐዳደምቲ ናብቲ ርእሰ ኩሎም ቅድድማት ብሽክለታ ዝኾነ ቱር ደ ፍራንስ ክኣትዉ በቒዖም ኣለዉ። ዳንኤል ተኽለሃይማኖት ብ1988 ኣብ ድባርዋ ተወሊዱ። 70 ኪሎ ግራም ዝምዘንን ሜትሮን 88 ዝቑመቱን ዳንኤል ኣብ ኤውሮጳዊ መድረኻት ቅድሚ ሕጂ ኣብ ስጳኛ ናይ ሓደ መዓልቲ ውድድር ቬላ ፍራንካ ቀዳማይ ደረጃ ዝሓዞ ጥራዩ ኣብ ኤውሮጳዊ መድረኽ ዓወት ዘመዝገበ። ኣብ ኣህጉር ኣፍሪቃ ካብ ዘለዉ ተቐዳደምቲ ግን ዳንኤል ካብቶም ብቐዳማይ ደረጃ ዝጥመቱ ስሙያት ተቐዳደምቲ እዩ። ኣብ ውድድር ሻምፒዮን ኣፍሪቃ ዳንኤል ካብ 2010 ክሳብ 2014 ኣከታቲሉ ተሸላሚ ወርቂ መዳልያ ውድድር ክሮኖሜተር እዩ። ኣብ 2010 ድማ ኣብ ሩዋንዳ ሻምፒዮን ኣፍሪቃ እዩ። ካብ ድሙቓት ዓወታት ዳንኤል ተዓዋቲ ዙር ሩዋንዳ 2010፣ ሻምፒዮን ኤርትራ 2009፣ ቀዳማይ ዕዉት መድረኽ ጸሊም ኣፍሪቃዊ ኣብ ዙር ጋቦን፣ ካብ ሃገሩ ቅድሚ ምውጽኡ ድማ ክልተ ግዜ ሻምፒዮን ዞባ ማእከል ኮይኑ እዩ። ዳንኤል ኣብ 2012 ናብ ውድድር ቮልታ ስጳኛ፣ ማለት ን21 መዓልታት ዝኸይድ ናይ ግራንድ ቱር ውድድር ዝኣተወ ቀዳማይ ጸሊም ኣፍሪቃዊ እዩ። ቅድሚ ገለ ሳምንቲ ተዓዋቲ ኣንበሳ ዓቐብ ውድድር ዶፊነ ዝኾነ ዳንኤል ተኽለሃይማኖት ተዓዋቲ ወርቂ መዳልያ ውድድር ክሮኖሜተር ሻምፒዮን ኤርትራ 2015 እውን እዩ። እዚ ተቐዳዳማይ ምስ ኣውስትራልያዊት ክለብ ኦሪካ ግሪን ኤጅ ብምዃን ናይ ፕሮፌሽናል ግዜኡ ድሕሪ ምጅማሩ፣ ዝሓለፈ ዓመት ምስ ደቡብ ኣፍሪቃዊት ክለብ MTN ኩቤካ ክጻወት ተሰማሚዑ። ኣብ 2014 ምስ MTN ኮይኑ ኣብ ቮልታ ስጳኛ ንካልኣይ ግዜኡ ዝኣተወ ዳንኤል፣ ሕጂ ንሳልሳይ ግዜኡ እዩ ኣብ ደረጃ ግራንድ ቱር ክሳተፍ። መርሃዊ ቅዱስ ኣብ ውድድር ቱር ደ ፍራንስ 2015 እቲ ዝነኣሰ ተቐዳዳማይ ኤርትራዊ መርሃዊ ቅዱስ ምዃኑ ፈሊጥኩም ዶ ኣለኹም? መርሃዊ ወዲ 21 ዓመትን 184 መዓልትን ብምዃኑ እዩ ካብ ሆላንዳዊት ከተማ ኡትረኽት ተበጊሱ 3360 ኪሎ ሜተር ተጓዒዙ ናብ ከተማ ፓሪስ ክበጽሕ። ከም መግለጺ ብዙሓት መርበባት ሓበሬታ ቅድድም ብሽክለታ፣ መርሃዊ ካብ ብሉጻት መንእሰያት ተቐዳደምቲ እዚ ውድድር ክኸውን ተሓጽዩ ኣሎ። እንግሊዛውያን መናቱ ኣሕዋት ካብ ክለብ ኦሪካ ግሪን ኤጅ ሳይሞን ያተስን ኣዳም ያተስን ብቐዳማይ ደረጃ ንጻዕዳ ማልያ ዝሕጸዩ እንተደኣ ኮይኖም፣ መርሃዊ ፋልማይ እግሩ ኣብ ቱር ወላ እኳ ይኹን ተወዳዳሪ ክኸውን ይኽእል እዩ ዝብል ግምት ኣሎ። 23 ጥሪ 1994 ተወሊዱ። ከምቶም ሓኾርቲ ዓቐብ ዝውንንዎ ክብደት እዩ ዘለዎ፣ 58 ኪሎ ግራም። ካብ ኮንታዶር ብ3 ኪሎ ይፈኩስ፣ ካብ ኩንታና ብ1 ኪሎ፣ ክሪስቶፈር ፍሩም ግን ብ11 ኪሎ ግራም ይዛይዶ። ተፈጥሮኡ ዓቐብ ምድያብ እዩ። መርሃዊ ቅዱስ ገና ኣብ ካልኣይ ዓመት ናይ ፕሮፌሽናል ግዜኡ እዩ ዘሎ። ኣብ ውሽጢ እዘን ክልተ ዓመታት ግን ምስ ዕድሚኡን ተመክሮኡን ዘይከይድ ክብርታት እዩ ለቢሱ። ዝሓለፈ ዓመት ኣብ ቱር ላንካዊ ካብ ብጫ ማልያ ብሸሞንተ ካልኢት ጥራይ ድሒሩ ካልኣይ ደረጃ ብምሓዝ ንሓለፍቲ ክለቡ ኣገሪሙ እዩ። ኣብ ዙራት ኤርትራን ሩዋንዳን ናይ መድረኽ ዓወት ዝተጎናጸፈ መርሃዊ ኣብ ሻምፒዮን ኣፍሪቃ ወርቂ መዳልያ ካብ ውድድር ክሮኖሜተር ናይ ጋንታ ኣለዎ። መርሃዊ ንብዙሓት ሰባት ዝመሰጠላ ውድድር ግን እታ ከም መዳለዊ ቱር ደ ፍራንስ ትውሰድ ኣብ ፈረንሳ ትካየድ ውድድር ሩት ደ ሱድ እያ። ሎሚ ዓመት ነዛ ውድድር ኣልቤርቶ ኮንታዶር እዩ ተዓዊትላ። ዝሓለፈ ዓመት መርሃዊ ኣብዛ ውድድር ብውህሉል ግዜ ሓምሻይ ተርታ ምስ ሓዘ ኣብ ዓበይቲ መድረኻት ኣድማዒ ክኸውን ከም ዝኽእል ኣረጋጊጹ እዩ። ኒኮላስ ሮቺ ኣብዛ ውድድር ብጫ ማልያ ክለብስ እንከሎ፣ ቫልቬርደ ካልኣይ፣ ሚካኤል ሮጀርስ ሳልሳይ፣ ካኒስታን ስቱፍ ራብዓይ ደረጃ ሒዞም። ኣርባዕቲኦም ኣብ ቅድድም ብሽክለታ ስሞም ገዚፍ እዩ። መርሃዊ ኣብቲ ግዜ ኣብ ቀዳማይ ዓመት ናይ ፕሮፌሽናል ግዜኡ ካብ ቀዳማይ ዝወፀ ኒኮላስ ሮቺ 55 ካልኢት ጥራይ ድሒሩ ሓምሻይ ተርታ ሒዙ። ብድሕሪ እዚ ኣብ ዝኾነ ውድድር ሓለቓ ጋንታ MTN ኮይኑ ክኣቱ ጀሚሩ። ብቐጥታ ድማ ኣብ ቮልታ ስጳኛ ተሳቲፉ ነቲ ልዕሊ 3000 ኪሎ ሜትር ርሕቀት ዛዚምዎ። እንሆ ድማ ሕጂ ምስ ትሽዓተ ብሉጻት ተቐዳደምቲ MTN ኮይኑ ኣብ ቱር ደ ፍራንስ ይሳተፍ ኣሎ። ብጫ ማልያ መበል 102 ውድድር ቱር ደ ፍራንስ ካብ ኣርባዕተ ተቐዳደምቲ ኣይትሓልፍን እያ እዩ ዝበሃል። እንግሊዛዊ ክሪስ ፍሩም፣ ስጳኛዊ ኣልቤርቶ ኮንታዶር፣ ኮሎምቢያዊ ናይሮ ኩንታና ከምኡ ድማ ናይ ዝሓለፈ ዓመት ክብሩ ክዕቅብ ዝኣቱ ኢጣልያዊ ቪንቸንዞ ኒባሊ። ክሪስቶፈር ፍሩም። ተዓዋቲ ቱር ደ ፍራንስ 2013 እንግሊዛዊ ክሪስ ፍሩም ብቐዳማይ ደረጃ ተጠማቲ ተቐዳዳማይ እዩ። ቅድሚ ገለ ሳምንቲ ኣብ ዶፊነ ዝረኣዮ ብቕዓት ኣብ ብሉጽ ኮንዲሽን ከም ዘሎ ኣርእዩ። ዝሓለፈ ዓመት ብማህረምቲ ኣብ ራብዓይ መድረኽ ዝተኣልየ ፍሩም፣ ዋላ እኳ እቲ ዝረብሓሉ ናይ ውልቂ ክሮኖሜተር ነዊሕ ርሕቀት ሎሚ ዓመት ኣይሃሉ፣ ኣብ ሰለስተ ተረርቲ ዓቐበታት ግን መሓሪ ከም ዘይከውን እዩ ዝግመት። ኣልቤርቶ ኮንታዶር። ኮንታዶር ኣብ ወርሒ ግንቦት ጂሮ ዲ ኢጣልያ ን21 መዓልታት ዘዊሩ ነቲ ውድድር ተዓዊቱሉ እዩ ናብ ቱር ዝኣቱ ዘሎ። ቅድሚ ሕጂ ንጂሮ ዲ ኢጣልያ ተዓዊቱ ንቱር ደ ፍራንስ ዝተዓወተ ተቐዳዳማይ ኢጣልያዊ ማርኮ ፓንታኒ ጥራይ እዩ። ኮንታዶር ነዚ ታሪኽ ንምምዕርራይ መጺኡ ዘሎ። ኮንታዶር እንተ ደኣ ብጫ ማልያ ሎሚ ዓመት ለቢሱ፣ ኣብ ታሪኽ ቅድድም ብሽክለታ ዓለም እቲ እንኮ ኣከታቲሉ ንሰለስቲኡ ናይ ግራንድ ቱር ውድድራት ዝተዓወተ ብምዃን ካልእ ታሪኽ ክሰርሕ እዩ። ቮልታ ዝሓለፈ ዓመት ወሲዱ፣ ጂሮ ሎሚ ዓመት ወሲዱ፣ ሕጂ ድማ ኣብ ቱር ተረኺቡ ኣሎ። ናይሮ ኪንታና። ፎኪስ ዝኣካላቱ ቁንጹብ ኮሎምቢያዊ ናይሮ ኩንታና ዓቐብ ክሓኩር ከሎ ኣካላቱ ፈጺሙ ኣይሳቐን እዩ። ኩንታና ኣብ ውድድር ክሮኖሜተር ምስ ምፍኳስ ኣካላቱ ግዜ ክኸስር ይረአ እዩ። ሎሚ ዓመት ግን ናይ ውልቂ ናይ ግዜ ውድድር ሓጺር ኪሎ ሜተር ስለ ዝኾነ ንዕኡ ዘርብሕ እዩ ተባሂሉ እዩ ዝግለጽ። ኩንታና ኣብ ካልኣይ ዓመት ናይ ፕሮፌሽናል ግዜኡ ተዓዋቲ ጂሮ ዲ ኢጣልያ ዝሓለፈ ዓመት ክኸውን በቒዑ እዩ። ኣብ 2013 ኣብ ቱር ምስ ክሪስቶፈር ፍሩም ዝተፋጠጠሉ ዓመት ንመጻኢ ዘይምሕር ተቐዳዳማይ ከም ዝኸውን ኣመስኪሩ እዩ ወጺኡ። ስለዚ ድማ እዮም ሎሚ ዓመት ነዞም ስሙያት ተቐዳደምቲ መሲጡ ክዕወት ተንተንቲ ቅድድም ብሽክለታ ዝግምትዎ ዘለዉ። ቪንቸንዞ ኒባሊ። ተዓዋቲ ቱር ደ ፍራንስ ዝሓለፈ ዓመት ኒባሊ እቲ ዕድለኛ ዝብል ቅጽል ዝተዋህበሉ ምኽንያት ዝሓለፈ ዓመት ፍሩምን ኮንታዶርን ተሃሪሞም ድሕሪ ምውጽኦም ብዘመዝገቦ ዓወት እዩ። ኒባሊ ኣብቲ ዳንኤል ማልያ ኣንበሳ ዓቐብ ዝለበሰሉ ውድድር ዶፊነ ኣይግድን ዘብል ብቕዓት እዩ ኣንጸባሪቑ። ካብ ተዓዋቲ ብጫ ክሪስ ፍሩም 4 ደቂቕን 32 ካልኢትን ድሒሩ መበል 12 ደረጃ ምሓዙ ንብቕዓቱ ኣብ ምልክት ሕቶ ኣእትዩ እዩ። ኮይኑ ግን ዝሓለፈ ሰሙን ከምቲ ናትናኤል ሻምፒዮን ኤርትራ ዝኾኖ፣ ኒባሊ እውን ሻምፒዮን መላእ ኢጣልያ ብምዃን ብመጠኑ ስሙ ዓቂቡ ናብ ቱር ኣትዩ ኣሎ። ልዕሊ እዞም ክጥቀሱ ዝጸንሑ ብጫ ማልያ ናይ ምውሳድ ተኽእሎ ዘለዎም ተቐዳደምቲ ግኑን ስም ዘለዎ እቲ ኣብ 25 መድረኻት ቱር ደ ፍራንስ ብምዕዋት ታሪኽ ሰሪሑ ዝርከብ ውሩይ እንግሊዛዊ ቮላቺስታ ማርክ ካቫንዲሽ እዩ። ካቫንዲሽ ነዚ ብዝሒ ናብ 30 ንምድያብ ምስ ቤልጅማዊት ክለቡ ኪክ ስቴፕ መጺኡ ኣሎ። ካብ ስሎቫኪያዊ ፒተር ሳጋን፣ ጀርመናዊ ደግነን ክሎፕ፣ ኣሌክሳንደር ክሪስቶፍን ዝመጾ ተጻብኦ እቲ ካልእ ገጽ ናይ ቱር ደ ፍራንስ መቐረት እዩ።